ኣብዚ ሓድሽ ጀሚርናዮ ዘለና መደብ ሕልሚ ምፍታሕ ዝብል ኮይኑ ወትሩ ሓሙስ ዝቐርብ እዩ። ሕልምታትኩም ዝፍትሓሉ መደብ እዩ ኸኣ። ህይወት ኣብ ዝጸሓፈቶ ኮመንት ከምዚ ትብል፣ ሰላም ዝሓወይ፣ ሕልመይ ክነግረካ። ሓንቲ ዝፈልጣ ጓል ካብ ጸጉረይ ቁማል ኣውጺኣትለይ። ካብዛ ሕልሚ ዝሓልማ ኣብ ዘስተውዓልክዎ ሓቂ ይመስለኒ። ተገዲስካ መልሰለይ። ህይወት ሓፍትና፣ ጨጉሪ ንኣእምሮኺ፣ ክብርኺ፣ መንነትኪ እዩ ዝውክል። እዛ ሰብ እዚኣ ኸኣ ካብ ጨጉርኺ ቁማል ተውጻልክላ። እዚ ማለት ንስኺ እትፈልጥዮ ክኾን ይኽእል፣ ዘይትፈልጥዮ ነገር ክኾን ይኽእል። እዛ ሰብ እዚኣ ግን ዝኾነ ነገር ተጽርየልኪ ወይ ትሽፍነልክላ ማለት እዩ። እቲ ነገር ሕሜታ ክኾን ይኽእል ወይ ከኣ ንናትኪ ስምዒት ዝተናኽፉ ነገራት ክኾን ይኽእል። በዚ ኮይኑ በቲ ግን እዛ ሰብ እዚኣ ሓጋዚትኪ፣ ደጋፊትኪ እያ። ስለዚ ሕጽር ብዝበለ ልብኺ ከፊትኪ ነዛ ሰብ እዚኣ ቅረብያ ወይ ከኣ ናባኺ ኣቕርብያ። Subscribe, like and share. Thank you for your support. ንስቕታ ብስቕታ ኣብ ዝጸሓፈቶ ኮመንት ከምዚ ትብል፣ ዘይርስዓ ሕልሚ ኣላ። ብልበይ ዝፈትዎ ወዲ ኮፍ ኢለ ከለኹ ኣብ ጅራፍ የሪ መጺኡ ድንግልናይ ወሲዱ ገዲፍኒ ኸይዱ። ንስቕታ ብስቕታ ሓፍትና፣ ነዚ ወዲ እምበር መጠን ትፈትውዮ ኢኺ። ድንግልናኺ ኸኣ ኣብ ጅራፍ የሪ ሂብክዮ። ጅራፍ የሪ ቃልዕ ቦታ እዩ። እዚ ማለት ንስኺ ገና ኣይለበምክን ዘለኺ ማለት እዩ። ኩሉ ዘፍቀርክዮ ፍቕሪ ዝምልሰልኪ እዩ ዝመስለኪ ዘሎ። ህይወት ግን ከምኡ ኣይኮነን። ስለዚ ክትጥንቀቒ ከድልየኪ እዩ። እዚ ወዲ ከም ዝረኣኽዮ እዩ። ውሽጡ ከምቲ ስኺ ትሓስብዮ፣ ከምቲ ስኺ ትምነዮ፣ ከምቲ ስኺ ትደልዮ ኣይኮነን። ክመጽእ እዩ፣ ክኸይድ እዩ ኸኣ። ንዓኺ ዘድልየኪ መጺኡ ምሳኺ ዝተርፍ እዩ። ስለዚ ካብ ስምዒት ውጽእ ኢልኪ ከተመዛዝኒ ብዝተኻእለኪ መጠን ፈትኒ። Subscribe, like and share. Thank you for your support. ገነት መስፍን ኣብ ዝጸሓፈቶ ኮመንት ከምዚ ትብል፣ ሰላም ሓወይ፣ ኣነ ናይ 2 ዓመት ሕልሚ ኣለኒ። ናይ መጀመርታ ኣፍቃሪየይ ዝነበረ ኣብ ሕልመይ መጺኡ ብኢደይ ሒዙ ከይትገድፍኒ ይብለኒ። ገነት ሓፍትና፣ ሕልምኺ ከም ዝስዕብ እዩ ዝትርጎም። እዚ ናይ መጀመርያ ዝነበረ ኣፍቃሪኺ ብኢድኪ ስለ ዝሓዘኪ፣ ገና እቲ ኣብ መንጎኹም ዝነበረ ርክብ ኣይሞተን፣ መሊኡ ኣይተቐበረን ማለት እዩ። እንድሕር ደኣ ኣብ መንጎኹም ዝኾነ ናይ ደሃይ ምትሕታት ምድውዋል እንድሕር ዘየለ ኮይኑ፣ እቲ ኣይትግደፍኒ ዝብለኪ ዘሎ ምናልባሽ ናይ ልብኺ በሰላ ክኸውን ይኽእል እዩ። ካብኡ ሓሊፉ ግን ናቱ ጣዕሳ እዩ። እሱ ምስ ተጣዓሰ መንፈስኪ ይነግረኪ ኣሎ። ገነት ሓፍትና፣ ክሳድ ምሓዝ ይብሉ። እቲ ዘገድስ ናትኪ ውሳነ እዩ። ናብኡ ክትምለሲ እንተኾይንኪ መርሓባ፣ ተዘይኮይኑ ግን ዝሓለፈ ሓሊፉ እዩ፣ ኣብ ሕሉፍ ኸኣ ኣይንበርን እዩ። ንባዕሉ እዚ ትነግርና ዘለኺ ሕልሚ ናይ ቅድሚ 2 ዓመት ኢልኪ። እዚ ማለት ግን ኣብ ብዛዕባ እቲ ዝነበረኩም ርክብ ተሰላስሊ ኣለኺ ማለት እዩ። እንድሕር ደኣ ናብ ሓድሽ ርክብ ክትኣትዊ ውሳኔኺ ኮይኑ፣ ብዛዕባ ዝነበረኩም ርክብ ወላ ሓንቲ ዘሕስብ ምኽንያት የብልክን። ዝፈተወ ልቢ ዝህብ እሞ፣ ንስኻትኩም ኸኣ ነዚ መደብ እንድሕር ደኣ ፈቲኹሞ፣ ኣብ ቦታ ኮመንት ሽኮሪና ልቢ ርኢኹም ሃቡና። ኣዛ ሄላ ኣብ ዝጸሓፈቶ ኮመንት ከምዚ ትብል፣ ኣነን ኣፍቃሪየይን ብሓደ ኣብ ዝነበርናሉ እዋን ጭቕጭቕ ዝበዝሖ ርክብ እዩ ነይርና። ሕጂ ግን ብሓደ የለናን፣ ተፈላሊና ኢና። እዚ ነበር ኣፍቃሪየይ ኣብ ሕልሚ ዝሸኖ ሽንቲ ኣብ ጎማ ገይሩ ይህበኒ፣ ኣነ ድማ ነቲ ሽንቱ ይሰትዮ። ኣዛ ሄላ ሓፍትና፣ ሕልምኺ ከም ዝስዕብ እዩ ዝፍታሕ። ምናልባሽ እቲ ነበር ኣፍቃሪኺ ይወቕሰኪ ክህሉ ይኽእል ይኸውን እዩ። ግን እቲ ዋና ነገር እሱ ኣይኮነን። እቲ ዘገድስ ንስኺ ኣብ ሕልሚ ሽንቲ ምስታይኪ እዩ። ሽንቲ ንዘይንጹህ ነገር እዩ ዝውክል። ኣብዚ ናትኪ ሕልሚ ድማ እቲ ብሓደ ከለኹም ኩሉ እቲ ጥፍኣት ዘጋጠመ ብሰንክኺ ከም ዝኾነ ኣሜን ኢልኪ ትቕበሊ ኣለኺ ማለት እዩ። ከምዚ ክብሎ ኣይነበረንን፣ ከምዚ ክገብሮ ኣይነበረንን፣ ርክብና ብኸምዚ ምውድኡ ብጣዕሚ የሕዝን እናበልኪ ዘይግብኣኪ ጾር ጼርኪ ትኸዲ ኣለኺ። ኣዛ ሄላ ሓፍትና፣ ዋላ እኳ ምስ ዝነብር ኣፍቃሪኺ ብኣካል እንተተረሓሓቕኩም፣ ብመንፈስ ግን ተኣሳሲርኩም ኣለኹም። ነዚ እስስር ንምብታኽ ኩሉ ንዑ ዘዘኻኽር ዘበለ ስእሊ ክኾን ይኽእል፣ መልእኽቲ፣ ጊፍቲ፣ ኮታስ ዝኾነ ይኹን ካባኺ እለዮ። ካብ ዓይኒ ዝረሓቐ ካብ ልቢ ገለለ እዩ ነገሩ። ንስኺ ክትፍቀሪ እምበር ሽንቲ ክትሰትዪ ዝግብኣኪ ሰብ ኣይኮንክን። ጸልዪ፣ ጹሚ፣ ናብ ፈጣሪኺ ተጸግዒ፣ ንዓኺ ዘይበሎ ካባኺ ክርሕቖ ድማ ለምንዮ። ብዓቢኡ ድማ እንድሕር ደኣ ነብስኺ በዳሊት ኮይና ተሰሚዓትኪ፣ ንነብስኺ ባዕልኺ ይቕረ በልላ። ደጊም ናይዚ ሰብ እዚ ሽንቲ ክትሰትዪ የብልክን። Join us on Telegram group, hit that like button and subscribe for more. ሂዊ ሓፍትና ኣብ ቴሌግራም ግሩፕ ኣብ ዝለኣኸትልና ኣውድዮ ከምዚ ትብል። ሰላም ሓወይ፣ ከመይ እኒኻ? ደሕና ዲኻ? መጀመርያ ናይ ውላድኻ ርእሲ ኣብ ክልተ ክፍጋእ እናሃለየ ተፈጊኡ ግን ምንም ተንጠልጢሉ ብክልተ ገጽ ማለት እዩ፣ ምንም ዓይነት ደም ዘይብሉ። እና ሓደራ ተኽኢልካ ክትምልሰለይ ብተስፋ ይጽበ። ሂዊ ሓፍትና፣ ከምቲ ኣብ ሕልሚ ውላድኪ ርእሱ ክህረም ዝረኣኽዮ፣ ኣብ ጋህዲ ዓለም ይህረም ማለት ኣይኮነን። ውላድኪ ምንም ጉድኣት ዝበጽሖ የለን። ኣጆኺ ተረጋግኢ፣ ውላድኪ ምንም ኣይኮነን። ደዊልኪ እውን ከተረጋግጺ ትኽእሊ ኢኺ፣ ምኽንያቱ ደም ኣይወጾን ስለ ዝበልኪ። እንተኾነ ግን እዚ ሕልሚ ገለ ነገር ትኽክል ከም ዘየለ እዩ ዝነግረና። ውላድኪ ኣብ ጸቕጢ ክህሉ ይኽእል እዩ፣ ዕድሚኡ ዘየፍቅደሉ ልዕሊ ዕድሚኡ ዝኾነ ናፍቖት ስዒርዎ ክኸውን እውን ይኽእል እዩ። መንፈሳዊ መጥቃዕቲ ኣብ ልዕሊ ውላድኪ እውን ክኸውን ይኽእል እዩ። እዚ ሕልሚ ምሕረት ናይ ፈጣሪ ዝመልኦ መጠንቀቕታ እዩ። እቲ ርእሱ መሊኡ ስለ ዘይተፈላለየ ገና ክስተኻኸል ዝኽእል ነገር እዩ። ንውላድኪ ክትብሊ ጸልዪ፣ ጹሚ፣ ኣይትጥፍእዮ። ደጋጊምኪ ደውልሉ፣ ደዊልኪ የዕልልዮ። ዕላል ኣምሲልኪ ኩነታቱ ሕተትዮ። ኣብ ዲስክሪፕሽን ሊንክ ናይ ቴሌግራም ግሩፕ ኣቐሚጥናልኩም ኣለና፣ ኣብኡ ብምእታው ጆይን ግበሩ። ናሆም መሓሪ ኣብ ዝጸሓፎ ኮመንት ከምዚ ይብል። ኦኬ፣ ብመጀመርታ ብእትገብሩለይ ሓገዝ ኣቐዲመ የመስግን። ቀጺለ፣ ብሕልሚ ክልተ ሰባት ብመጅሙዕ ናባና ገጾም ይትኩሱ እሞ፣ ምስ በዝሐ ግን ካብቲ ተሓቢአሉ ዝነበርኩ ተሲኤ ንእሽተይ ሽጉጥ ኮልትየ ሒዘ ነይረ። ክልተ ጥይት ተኩሰ ንክልቲኦም ቀቲለዮም። ናሆም ሓውና፣ ሕልምኻ ከም ዝስዕብ ዝፍታሕ። እቶም ክልተ ዕጡቓት ዝበልካዮም መንፈሳዊ መጥቃዕቲ ወይ ኣብ ህይወትካ ዘለዉ ክልተ ጸላእቲ ክኾኑ ይኽእሉ እዮም። ብመጅሙዕ ይትኩሱለይ ስለ ዝበልካ፣ እዞም ሰባት እዚኣቶም ብቐጻሊ ከጨንቑኻ ወይ ክጭቁኑኻ ወይ ክወቕሱኻ ይፍትኑ እዮም። እቲ ተሓቢአ ትብሎ ዘለኻ ከኣኒ ንስኻ ዓቕሊ ከም ዝገበርካ እዩ ዘርኢ። ሽጉጥካ ንእሽተይ ብምዃና ዓቕምኻ ድሩት እዩ ማለት እዩ። ይኹን እምበር ብክልተ ጥይት ንክልቲኦም ጸላእትኻ ስለ ዝቐተልካዮም ኣብ ልዕሊ ጸላእትኻ እትወስዶ ስጉምቲ ኣዝዩ ኣድማዒ፣ ብትኽክል ዕላምኡ ዝሃርም እዩ ክኸውን። ኣብ ልዕሊ ጸላእትኻ ክትዕወት ኢኻ። ናብ ፈጣሪኻ ተጸጋዕ፣ ኣብኡ ድማ ተዓቖብ። ኣብ ናይ ጸላእትኻ ጸወታ ኣይትእቶ። ሓይልኻ ክዘቁካ ስለ ዝኾነ ተኣለየሉ። ግብረ መልሲ ክትህብ እንድሕር ኮይንካ እውን ልክዕ ከምቲ ኣብ ሕልምኻ ዝረኣኻዮ ግዜን ቦታን መሪጽካ ክኾን ኣለዎ። ነዚ ትሕዝቶ እንድሕር ፈቲኹሞ ላይክ ብምግባር ፍቕርኹም ለግሱልና፣ ቤተሰብ ክትኾኑ ድማ ሳብስክራይብ ግበሩ። ሰናይ ምክትታል ይግበረልኩም። እቲ ዓመት ዓመተ 1917 እዩ። ዓለምና ብቐዳማይ ኲናት ዓለም ትናወጸሉ ኣብ ዝነበረት እዋን፣ ሓደ ተራ ወተሃደር ናይ ጀርመን ኣብ ሕልሙ እሱን ብጾቱን ዓሪዶምሉ ዝነበሩ ድፋዕ ብናይ ጸላኢ ደብዳብ ተደምሰሰ። ብጾቱ ብየማነ ጸጋም ወደቑ፣ ሓደ እኳ ኣይተረፈን፣ ኩሎም ተቐተሉ። ናይ ገዛእ ርእሱ ኣካላት ከይተረፈ እውን ብትንትን ኢሉ ኣብ ሕልሙ ረኣየ። ብስንባደ ባህሪሩ ካብ ድቃሱ ምስ ተበራበረ፣ ካብ ሓላፊኡ ፍቓድ ወሲዱ ካብቲ ድፋዕ ተኣለየ። ድሕሪ ሒደት ደቓይቕ፣ ልክዕ ከምቲ ኣብ ሕልሙ ዝተረኣዮ፣ እቲ እሱ ዝነበሮ ድፋዕ ተደምሰሰ። ብሳላ ሕልሚ ምስክላ ደሓነ። እቲ ተራ ወተሃደር ድሕሪ 16 ዓመታት መራሒ ሃገረ ጀርመን ኮነ፣ ኣዶልፍ ሂትለር። Subscribe, like and share. Thank you for your support. ሰላምካ ንኸይዝረግ ንእትሓልሞ ሕልሚ ብዝግባእ ክትርድኦ ፈትን። ክፍትሓልኩም ትደልይዎ ሕልሚ ኣብ ኮመንት ጸሓፉልና። ሰላምና የብዝሓዮ።